በስም አብ ወወልድ ወመንፈስ ቅዱስ አሐዱ አምላክ አሜን። አቀድም አይኩቶቶ ለእግዚአብሔር በእንተ ኩሉ ዘገብረ ለነ ብመጀመርታ ነቲ ብባህርኡ ልዑል ምስጉን ዝኾነ ናይ ኣቦታትና ኣምላኽ እግዚኣብሔር ክብርን ምስጋናን ኣምልኾን ውዳሴን ንስሙ ይኹን። ከምኡ ውን ንኣዴና ቅድስተ ቅዱሳን ድንግል ማርያም ወላዲታ ኣምላኽ ብክልተ ወገና ድንግል ንዝኾነት ክብርን ምስጋና ንስማ ይኹን። ኩሎም ርያነ እግዚኣብሔር በብማዕርጎም በብዝናዎምን ዝኸበርን ዝተመስገኑን ይኹኑ። ብክርስቶስ ክርስቲያን ብወልዲ ውልዳን ብመንፈስ ቅዱስ ድማ መንፈሳውያን ዝተሰምኹም ስድራ ቤት እግዚኣብሔር ደቂ ዓደም ቅዱሳን ኣብ መላእ ዓለም ትርከቡ ብፍፁም ሰላምታ ናይ የሱስ ክርስቶስ ከመይ ኣለኹም? ስም እግዚኣብሔር ኣምላኽና ስለዝዓቀበና ስለዝመገበና ብሂወት ክንፀንሕ ናይ ንስሓ ዕድመ ስለዝወስኸና ክብርን ምስጋናን ኣምልኾን ውዳሴ ንስሙ ይኹን። እምበር ከም ፍቓድ እግዚኣብሔር ንሎም መዓልቲ እንመሃሃሮ ነገር ድማ እንታይ እንተዳ ተባሂሉ ኣቐዲምና እንታይ ርኢና ነርና? እምነት እምነት ማለት እንታይ ማለት ምዃኑ፣ ደረጃታት እምነት፣ ናይ እግዚኣብሔር ህልውና፣ ናይ እግዚኣብሔር ባህርያት፣ ናይ እግዚኣብሔር ስም ዝብል ርኢና ነርና ማለት እዩ። ስለዚ ታ ብዛዕባ እግዚኣብሔር ክንማሃራ ዝግባአና ብመጠንና ወይ ብዓቕምና ኣብዚ ወዲና ኣለና። ብሕጂ እውን ኩሉ ግዜ ምስ እግዚኣብሔር ስለ ዘለና ወይ ድማ ኩሉ እቲ እንመሃሮ ምስ እግዚኣብሔር ዝተሓሓዝ ስለዝኾነ ማለት እዩ። ናይ ሎም መዓልቲ ድማ ብሓድሽ ኣርእስቲ እዩ። እሱ ድማ መፅሓፍ ቅዱስ ዝብል እዩ። መፅሓፍ ቅዱስ መእተዊ ናይዚ መፅሓፍ ቅዱስ ክኾነና እንታይ ኢና ክንብል? ብመጀመርታ መፅሓፍ ቅዱስ ንምንታይ ኢና ንምሃር እንተዳ ተባሂሉ መፅሓፍ ቅዱስ ንምንታይ ንምሃር ንዝብል ሓደ ቁፅሪ ሓደ ማለት እዩ። ንመፅሓፍ ቅዱስ ምፍላጥ ማለት ንእግዚኣብሔር ምፍላጥ ማለት ስለዝኾነ መፅናዕቲ ናይ መፅሓፍ ቅዱስ ክንገብረሉ ግዴታ ዝኾነ ሕጂ እንታይ እንተዳ ተባሂሉ ንመፅሓፍ ቅዱስ ምፍላጥ ንእግዚኣብሔር ምፍላጥ ስለዝኾነ ንመፅሓፍ ቅዱስ ዘይምፍላጥ ድማ ንእግዚኣብሔር ዘይምፍላጥ ስለዝኾነ ነዚ ወንጌላዊ ማቴዎስ ኣብ ፀሓፈ ወንጌል ጎይታናን ኣምላኽናን መድሓናን የሱስ ክርስቶስ ክብርን ምስጋና ንስሙ ይኹን ፈሪሳውያንን ሰድቃውያንን ዝበሃል ክሓትዎ ምስ መፁ ብዛዕባ ትንሳኤ ሙታን ትንሳኤ ሙታን ኣሎ ዝብሉን የለን ዝብሉን ተኣኪቦም ምስ መፁ ትንሳኤ ሙታን የለን ዝብሉ ንምዝመፁ እንታይ ኢሉ ዝምልሰሎም መፅሕፍቲ ብዘይምፍላጥኩምን መፅሕፍቲ ብዘይምንባብኩምን ሓይሊ ኣምላኽ ብዘይምፍላጥኩም ትጋገዩ ኣለኹም እዩ ዝብሎም ማለት እዩ። ስለዚ መፅሕፍቲ እንተዳ መፅሓፍ ቅዱስ ትፈልጥ እንተዳ ኮንካ ብዝግባእ ናይ ኣምላኽ ሓይሊ ወይ ድማ ኣምላኽ ከመይ ምዃኑ ክትፈልጥ ትኽእል ኢኻ ማለት እዩ። ስለዚ መፅሕፍቲ ምፍላጥ የድልየና ማለት እዩ። ኣብ ወንጌል ዮሃንስ ምዕራፍ 20 ፍቅዲ 31 እንተዳ ተመልኪትና እውን ምስዚ ዝተኣሳሰር ሃይለ ቃል ክንረክብ ንኽእል ኢና። ኣብ ወንጌል ዮሃንስ ምዕራፍ 20 ፍቅዲ 31 እንተዳ ተመልኪትና ከም ዝብል ሃይለ ቃል ንረክብ ማለት እዩ። ምዕራፍ 20 ፍቅዲ 31 ብመጀመርታ ኣብ ፍቅዲ 30 እንተዳ ተመልኪትና ከምዚ ዝብል ሃይለ ቃል ንረክብ ፍቕዲ 30 እንተዳ ተመልኪትና ከም ዝብል ሃይለ ቃል ንረክብ ማለት እዩ። ኢየሱስ ድማ ኣብዚ መፅሓፍ እዚ ዘይተፃሕፈ ካልእ ብዙሕ ተኣምራት ኣብ ቅድሚ ደቂ መዛሙርቱ ገበረ ይብል እሞ ብዙሕ ተኣምራት ኣብዚ መፅሓፍ ዘይተፃሕፈ ከም ዝገበር ቅዱስ ዮሃንስ ይነግር መጀመርታ ሽዑ እንታይ ይብል ግና ኸ ኢየሱስ ወዲ ኣምላኽ ኢየሱስ ክርስቶስ ወዲ ኣምላኽ ከምዝኾነ ምእንቲ ክትኣምኑ ኣሚንኩም እውን ብስሙ ሂወት ምእንቲ ክትረኽቡ እዩ እዚ ዝተፃሕፈ ይብል። ስለዚ እቲ መፅሓፍ ብኢየሱስ ክርስቶስ ኣሚንና ድማ ሂወት ክንረክብ እቲ መፅሓፍ ከም ዝተፃሕፈ ይነግረና ማለት እዩ። ስለዚ ቀንዲ ንመፅሓፍ ቅዱስ ነፅንዓሉ ምክንያት እንታይ እንተዳ ተባሂሉ ንመፅሓፍ ቅዱስ ኣብ ነፅንዓሉ ግዜ ንእግዚኣብሔር ክነፅንዕ ስለንኽእል እዩ ማለት እዩ። ብዛዕባ እግዚኣብሔር ክንፈልጥ ስለንኽእል እዩ ማለት እዩ። እቲ ካልኣይ እውን ቃል ኣምላኽ ስለዝኾነ ናይ እግዚኣብሔር ኣምላኽና ወይ ድማ በዓል ቤት መን ስለዝኾነ እግዚኣብሔር ስለዝኾነ ኦሪጂነተር ወይ ድማ ምንጭ መን ስለዝኾነ እግዚኣብሔር ስለዝኾነ ነዚ ኣብ ኦሪት ዘጸአት ምዕራፍ 17 ፍቕድ 14 እግዚኣብሔር ኣምላኽ ንኣቦና ሙሴ ከምዚ ክብሎ ከሎ ንምልከት ማለት እዩ። ንዝኽሪ ኣማሊቃውያን ፀሓፎ ክብሎ ከሎ ንምልከት። ስለዚ ፀሓፎ ኢሉ ዘፅሓፎ ወይ ድማ ንነቢያቱ ገሊፁ ንነቢያቱ ነጊሩ ዘፅሓፎ እግዚኣብሔር ስለዝኾነ ናይ እግዚኣብሔር ቃል ስለዝኾነ ክንምሃሮ ግዴታ ወይ ድማ ክንፈልጦ ግዴታ ይኸውን ማለት እዩ። መፅሓፍ ቅዱስ ዝብል ካልእ ፅቡቕ ናብራ ንምምራሕ ይጠቅም ስለዝኾነ ሂወት ዘውህብ ስለዝኾነ በረኸት ዘውህብ ስለዝኾነ ብፁእ ዘብል ስለዝኾነ ንመፅሓፍ ቅዱስ እንታይ ንገብሮ ማለት እዩ ክንፈልጦ ንግደድ። ነዚ ድማ ሃዋርያ ቅዱስ ጳውሎስ ንጢሞቴዎስ ወዱ
አካላ ጢሞቴዎስ ምዕራፍ 3 ቁጥር 15 እስከ 16 እንደራ ተመልክትና መንፈስ አምላክ ዝነፈሶም ጽሑፋት መንፈስ አምላክ ዘለውም ጽሑፋት ጽቡቕን አብራን ምምራሕ ንምእራም ንምግሳጽ ይጠቕሙዮም ይብል ማለት እዩ። ስለዚህ መጽሐፍ ቅዱስ ቀንድ እንማረሉ ምክንያት እንታይ እንደራ ተባይሉ ንምእራም ንምግሳጽ ጽቡቕን አብራን ምምራሕ ዝጠቅም መጽሐፍ ስለዝኾነ ማለት እዩ። ነዚ ድማ ቅዱስ ዳዊት ኣብ መዝሙር ምዕራፍ 1 ፍቕድ 1 እንደራ ተመልክትና ከም ዝብል ጽሑፍ ዘሎ ፍቃሬ ዘጻድቃን ወዘሃጣን ኣብዘን ማለት እዩ። ብፁዕ ብእሲ ዘይሆረ በምክረ ረስያን፣ እቲ ብፁዕ ዝበሃል ሰብ ብምኽሪ ሓጣን ወይ ድማ ብመንገዲ ሓጣን ዘይተመላለሰ፣ ኣኼባ መላገፅቲ ዘይተፀንበረ፣ እኳዳ ንሕጉ ንሕጊ እግዚኣብሔር ለይትን መዓልትን ዘስተንትኖ ይብል ማለት እዩ። ስለዚ መፅሓፍ ቅዱስ ቀንዲ ነፅንዓሉ ምክንያት እንታይ እዩ? ብፃን ከብለና እውን ዝኽእል ነገር ስለዝኾነ ስለዝባርኸናን ዝቐድሰናን እዩ ማለት እዩ። ከምኡውን ንሕና ክንጓዓዘሉ ዝግባአና መንገዲ ስለዝኾነ ናብ እግዚኣብሔር ክንበፅሕ እንተዳ ኮይና ንሕና ክንጓዓዘሉ ዝግባአና መንገዲ መን እዩ እንተዳ ተባሂሉ መፅሓፍ ቅዱስ እዩ ማለት እዩ። ነዚ ድማ ቅዱስ ዳዊት ቃልካ ንእግረይ መብራህቲ ንዓይነይ ድማ እንታይ ኢሉ ብርሃን ኢሉ ማለት እዩ ኣብ መዝሙር 119 ፍቕዲ 105 ማለት። ስለዚ ብዛዕባ መፅሓፍ ቅዱስ ክነፅንዓሉ ዝግድደና ምክንያት እንታይ እንተዳ ተባሂሉ ካብ እግዚኣብሔር ንዓና ንድሕነትና ዝተሰደደ ዳብዳበ እውን ስለዝኾነ ኣቡነ እንጦኒዎስ ኣቡነ እንጦንስ ናይ ምንኩስና ጀማሪ ርእሰ ባህታውያን ተባሂሎም ፅውዖ ኣቦው እነዚ ዓይነት ዝመስል ነገር ገዲፎምልናዮም ማለት እዩ። ንሱ ድማ ካብ እግዚኣብሔር ዝተሰደ ዳብዳበ ገዲፈስ ካብ ንጉስ ዝተሰደ ዳብዳበ ከንብብ ኣይክእልን ዝበልዎ ሓቂ። ስለዚ ካብ እግዚኣብሔር ዝተሰደና ዳብዳበ ስለዝኾነ ክነፅንዖን ክነንብቦን ይግባአና። ሂወት ንረኽበለን ፅሑፋት ስለዝኾነ ሂወት ንረኽበሉ ፅሑፍ ስለዝኾነ ናብ መንግስቲ ሰማያት ዝመርሓና ፅሑፍ ስለዝኾነ ክነፅንዖ ይግድደና ማለት እዩ። ስለዚ እዚ ከም መተው ክኸውን ከሎ እቲ መጀመርታና ግን እንታይ እንተዳ ተባሂሉ መፅሓፍ ቅዱስ ማለት እንታይ ማለት እዩ ዝብል መፅሓፍ ቅዱስ ማለት እንታይ ማለት እዩ እስከንበል መፅሓፍ ቅዱስ ማለት እንታይ ማለት እዩ እንተዳ ተባሂሉና መፅሓፍን ቅዱስን ካብ ዝብሉ ክልተ ሓረግ ዝወፀይ ክልተ ሓረግ ኣለው ብዙ ሓደ መፅሓፍ ዝብል ሓደ ቅዱስ ዝብል እቲ መፅሓፍ ዝብል ዝተጠርነፈ ፅሑፍ ዝሓዘ ደብተር ወይ ድማ ጥራዝ ማለት እዩ። ቅዱስ ዝብል ግን ንእግዚኣብሔር ናይ ባህሪ ይኸውን ከሎ ንቅዱሳን ሰባት ንቅዱሳት ነገራት ድማ ብፀጋ ዝተዋሃበ ፍሉይ ማለት እዩ። ፍሉይ ዝተጠርነፈ ፅሑፍ ማለት እዩ ትርጓሚኡ ክንሪኦ ከለና ማለት እዩ። ፍሉይ ዝተጠርነፈ ፅሑፍ መፅሓፍ ቅዱስ ዝተጠርነፈ ፅሑፍ ዘብሎ ምክንያት እንታይ እንተዳ ተባሂሉ ናይ ብዙሓት ቅዱሳን ኣቦታትና ዝፀሓፈ ፅሑፍ ዝጠርነፈ ስለዝኾነ እዩ። ፍሉይ ዘብሎ ምክንያት ድማ መፅሓፍ ቅዱስ ፍሉይ ዝተጠርነፈ ፅሑፍ እዩ እንተዳ ኢልና ፍሉይ ዘብሎ ነገር ድማ ሓደ በዓል ቤት መን ስለዝኾነ እግዚኣብሔር ስለዝኾነ እቶም ቅዱሳን ክፅሕፍዎ ከለዉ ብመን ተመሪሖም እዮም እንተዳ ተባሂሉ ብእግዚኣብሔር ተመሪሖም እዮም ፅሕፍዎ ነይሮም። ነቦና ሙሴ ኢልዎ ከም ዝበልና ንዚ ክዳ ኣማሊቃውያን ፀሓፍዎ ይብሎ ነይሩ። ንኩሎም ነቢያት እግዚኣብሔር እውን እንተዳ ዝተውዒልና ኮይንና እግዚኣብሔር ድማ ከምዝበለኒ እግዚኣብሔር ድማ ከምዚ ፀሓፍ በለኒ እግዚኣብሔር ድማ ንቶም ህዝቢ ከምዚ ከምዚ ኢልካ ወይቤ እግዚኣብሔር ዝብል ባለባላ ወይቤ እግዚኣብሔር ወይቤ እግዚኣብሔር ዝብል ኣብ መፅሕፍቲ ናይ ወሪ 1400 ግዜ ተፃሒፉ ዘሎ ፅሑፍ እዩ ማለት እዩ። እግዚኣብሔር ከምዚ ይብል ኣሎ ዝብል። ስለዚ እግዚኣብሔር ዝበሎ ነገር ወይ ድማ ምንጩ መን እዩ እንተ ተባሂሉ እግዚኣብሔር እዩ። ፀሓፍቲ ድማ ቅዱሳን እዮም ማለት እዩ። ኦሪጂነተር ወይ ድማ ምንጩ መን እዩ? እግዚኣብሔር እዩ። ክልተ በዓል ቤት ኣለውን መፅሓፍ ቅዱስ ማለት እዩ። ሓደ በዓል ቤቱ እግዚኣብሔር እዩ። ከመይ በዓል ቤት እንተ ተባሂሉ ምንጭ ናይቲ ፅሑፍ መን እዩ? እግዚኣብሔር እዩ ማለት እዩ። ፀሓፍቲ ድማ መን እዮም? ሰባት እዮም። እግዚኣብሔር ፀሓፉ ምስ በሎም ፀሓፍዎ ማለት እዩ። ስለዚ በዚ ዓይነት መለክዒ ቀንዲ ምንጩ እግዚኣብሔር ስለዝኾነ ፍሉይ የብሎ ማለት እዩ። ካልኦት ፅሑፋት ኣለው፣ ብዙሓት ፅሑፋት ኣለው። ምንጮም ግን ኣብ ኣተሓሳስባ ደቂ ሰባት ዝተመሰረቱ ፅሑፋት ኣለው፣ ካብ ሰይጣን ዝምንጩ ፅሑፋት ኣለው፣ ካብ ፍልስፍና ዝምንጩ ፅሑፋት ኣለው። እዚ ፅሑፍ እዚ ግን መፅሓፍ ቅዱስ ግን ካብ እግዚኣብሔር ዝምንጩ ስነ ሓሳብ ስለዝኾነ ፍሉይ የብሎ ማለት እዩ። ስለዚ ድማ ኩሉ ግዜ ቦታትና ከዝተምር ከሎ ብመንፈስ ቅዱስ ተመሪሖም ቅዱሳን ስለዝፀሓፍዎ ዝብል ሓሳብ ዘቐምጡ ማለት እዩ። ኣብ ካልኣይ ጴጥሮስ ምዕራፍ 1 ፍቕዲ 21 እንተራ ተመልኪትና ቅዱሳን ሰባት ብትንቢት ወይ ድማ ብመንፈስ ቅዱስ ተመሪሖም ዝፀሓፍዎ ፅሑፍ ስለዝኾነ ብቀሊል ነገር ክትርጎም ከምዘይኽእል ይነግረና ማለት እዩ። ባህለ ኣባላ ንመንፈስ ቅዱስ ክምርምሮ ዝኽእል የለን፣ ንመንፈሳዊ ሰብ ክምርምሮ ዝኽእል እውን የለን። መንፈሳዊ ሰብ ክምርምሮ ዝኽእል ነገር ግን ብዙሕ ነገር ኣሎ ማለት እዩ።
ስለዚህ መንፈስ ቅዱስ ስለስተመረጠን ቅዱሳን አቦታት በመንፈስ ቅዱስ ተመሪሐሚም ጽፎሞ ነዚህ ድማ ሐዋርያው ቅዱስ ጳውሎስ ከብራራውን ከሎ አብ ግብረ ሐዋርያት ምዕራፍ 18 ፍቅር 16 ጀሚራን ተራ ተመልክትና ሐቂ ነብይ ኢሳይያስ በመንፈስ ቅዱስ ተመሪሑ በዛዕባኻትኩም ከምዚ ኢሉ ዝተዛረበ ይብል ማለት እዩ። ብመንፈስ ቅዱስ ተመሪሐሚም ጽፎሞ ቅዱሳን ብመንፈስ ቅዱስ ተመሪሑ ዝኸይድ ሰብ ትርጉሙ ክርዳ ይኽእል እዩ። ብመንፈስ ቅዱስ ዘይተመርሐ ሰብ ግን ትርጉም ናይ መጽሓፍ ቅዱስ ብፍጹም ክርዱ ኣይኽእልን ማለት እዩ። ስለዚ መንፈስ ቅዱስ ተመሪሖም ዝፀሓፈዎ ቅዱሳን ኣቦታት ስለዝኾነ እውን ፍሉይ የብሎ ሓደ ፍሉይ ዘብሎ ብመንፈስ ቅዱስ ተመሪሖም ስለዝፀሓፈ እዩ ማለት እዩ። ሓደ ናይ እግዚኣብሔር በዓል ቤቱ እግዚኣብሔር ምንጩ እግዚኣብሔር ስለዝኾነ፣ ተኻልኣይ ድማ ቅዱሳን እውን ብመንፈስ ቅዱስ ተመሪሖም እምበር ብፍልስፍና ናቶም ዝፀሓፈዎ ስለዘይኮነ እዩ ማለት እዩ። ኣብ መበል ሳልሳይ ድማ ንዝሓለፈ ነገር ርግፀኛ ኮይኑ ዝዛርብ መፅሓፍ ቅዱስ እዩ። ባለባለ ኣከባቢ ዘይብል ከምዚ ከባቢ ከምዚ ዘመን ገለመለ ዘይብል መፅሓፍ ቅዱስ እርግፀኛ ኮይኑ እግዚኣብሔር መጀመርታ ሰማይን ምድርን ፈጠረ ዝብል ማለት እዩ። ዘፍጥረት ምዕራፍ 1 ፍቅድ 1 ተመልከቱ። ወዲ ሰብ ብከመይ ተፈጢሩ ዝነግር መፅሓፍ ቅዱስ ብመልክዕና ከም ምስልና ሰብ ንፍጠር በለ እግዚኣብሔር ኢሉ ብዛዕባ ዝሓለፈ ነገር እርግፀኛ ኮይኑ ዝዛረብ መን እንተራተባይል መፅሓፍ ቅዱስ እዩ። ዓለም እንተራ ዝተውዒልና ኣለና ኮይና ሓደ ግዜ ክንዲዚ ሚልዮን ገይሩ ክኸውን ከምዝኽእል ይግመት ትብል ሓደ ግዜ ክንዲዚ ዓመታት ገይሩ ኸውን ግምት እዩ ማለት እዩ። መፅሓፍ ቅዱስ ግን ብግምት ዘይኮነ እርግፀኛ ኮይኑ እግዚኣብሔር መጀመርታ ሰብኣይን ምድርን ፈጠረ ኢሉ ስለዝዛረብ ፍሉይ የብሎም ማለት እዩ። ንዝመፅእ ነገር ድማ ዝገደደ እርግፀኛ ኮይኑ ስለዝዛረብ መፅሓፍ ቅዱስ ፍሉይ የብሎም። ንኣብነት ኣብ ዝመፅእ ዓመታት ፍላስፋታት ወይ ድማ ሳይንቲስት እንታይ ክብሉ ይኽእሉ እዮም? ኣብ ዝመፅእ ዓመታት ከምዚ ሙቐት ክኸውን ይኽእል ኢሉ ይግመት ግምት እዩ ዘንብር። እቲ ፈላጥ ናይ ሳይነስ ዝበሃል ግምት እዩ ዘንብር። መፅሓፍ ቅዱስ ግን ግምት ይኮነን ዘንብር። እንታይ ዳ ይብል ተራ ተባሂሉ እንሆ ይብል ድንግል ክትፀንስ ወዲ እውን ክትወልድ እያ ስሙ ድማ ኣማኑኤል ክትብለያ ይብል። ቅድሚ 700 ዓመት ኮይኑ እንታይ ይብል ማለት እዩ? ንድሕሪ 700 ዓመት ዝፍፀም ርግፀኛ ኮይኑ ይዛረብ ማለት እዩ። ስለዚ ንመፃኢ ዝመፁ ነገራት እውን ርግፀኛ ኮይኑ በቃ ክኸውን ኢሉ ዝዛረብ ዳ እምበር ክኸውን ይኽእል እዩ ዝብል ግምት ዝህብ ስለዘይኮነ መፅሓፍ ቅዱስ ርግፀኛ ኮይኑ ስለዛርብ ንዝመፅ እውን ማለት እዩ። ጎይታውን ብዛዕባ ምፅኣት ናይ ጎይታ ወይ ድማ ብዛዕባ ምልክት ህልቀት ዓለም ክብን ከሎ ርግፀኛ ኮይኑ ዝዛረበ መፅሓፍ ቅዱስ ማቴዎስ 24 ክንሪኦ ንኽእልና። ህዝበ ብልዕሊ ህዝቢ ክላዓሊ እዩ ዝብል ክላዓሊ ይኸውን ይኮነን። ሓሰውቲ ነቢያት ክመፁ እዮም ፍቕሪ ክትዝሕትል እያ እናበለ ይዛረብ። ስለዚ ርግፀኛ ኮይኑ ብዛዕባ ዝመፅእ ነገር ስለዝዛረብ ፍሉይ የብሎ ንመን ንመፅሓፍ ቅዱስ ማለት እዩ። መፅሓፍ ቅዱስ ብከምዚ ዓይነት መለክዒ ፍሉይ ከብሎ ይኽእል። ከምኡውን ዘለኣለማዊ ቃል ስለዝኾነ ዘይሓልፍ ቃል ስለዝኾነ ቃላይ ካብ ክሓልፍ ሰማይን ምድርን ክሓልፍ ይቀልል በለ ጎይታ ኣብ ማቴዎስ 24:35 እንተ ተመልኪትና ቃሉ ኣይሓልፍን። ንሱ ቃል እግዚኣብሔር ኣኻውሕ ዝጨድድ እዩ። ቃል እግዚኣብሔር ሰማይን ምድርን ዘፅንዐ እዩ። ቃል እግዚኣብሔር ብሓፈሻ ከምዚ ከምቲ ይኽባል ዘይከኣል ብቕንዕና ዝነብር ንዘለኣለም እውን ዝነብር መን እዩ ማለት እዩ? ቃል እግዚኣብሔር እዩ። ቃል ካብ ዝሓልፍ ሰማይን ምድርን ክሓልፍ ይቀልል በለ ጎይታ ኣብ 24 ምዕራፍ ወንጌል ማቴዎስ ኣብ ምዕራፍ 5:18 እውን ተራ ተመልኪትና ካብ ሕጊ ውጣ ሓንቲ ሕንፃት ካብ ትሓልፍ ሰማይን ምድርን ክሓልፍ ይቀልል ይቀልል ህልፈተ ሰማይ እውን ወምድሪ እንትህለፍ ኣሃቲ ቃል ወሪቶም ነቢያት ካብ ወሪቶም ነቢያትን ሓንቲ ቃል ካብ ትሓልፍ ሰማይን ምድሪ ምሕላፍ ይቀልል ከም ዝበለ ማለት። ስለዚ ቃል እግዚኣብሔር ዘይሓልፍ ዘለኣለማዊ ቃል ስለዝኾነ ካብ ካልኦት መፃሕፍቲ እንታይ ማለት እዩ ፍሉይ የብሎ ማለት እዩ። ከምኡ ድማ ንዘንብብዎን ንዝሰምዕዎን እንታይ ዝገብር ስለዝኾነ ዝባርኽን ዝቀድስን ሂወት ዘውብን ፅቡቕ ናብራ ክምርሑ ዝገብርን መን ስለዝኾነ ማለት እዩ? መፅሓፍ ቅዱስ ስለዝኾነ። ኣብ ራይ ዮሃንስ ምዕራፍ 1 ፍቅዲ 8 ክንምልከቶ ንኽእልና ማለት እዩ። ራይ ዮሃንስ ምዕራፍ 1 ፍቅዲ 3 ሮሚ 15 ፍቅዲ 4 እውን ክንምልከት ንኽእልና። ስለዚ መፅሓፍ ቅዱስ ፍሉይ መፅሓፍ ፍሉይ ወይ ድማ ቅዱስ ፅሑፍ እግዚኣብሔር ዝገለፆ ፅሑፍ እግዚኣብሔር ደቂ ሰባት ክንምርሓሉ ዝሃበና ፅሑፍ ስለዝኾነ ካብ ካልኦት መፅሓፍቲ እንታይ ገብሮ ማለት እዩ ፍሉይ እዩ። ሰብ ተፈላሲፉ ዝፀሓፉ ኣይኮነን ብደረጃ ደቂ ሰባት ዝተፃሕፈ
ነገር አይሆንም። እንታይዳ እግዚአብሔር ገሊጹን ቅዱሳን ይቦ ቅዱሳን ድማ ነት መጽሐፍ ጽሕፎም ናባና እንዳጌሮም ነው ማለት ይቦምና እግዚአብሔር ታይ ከም ዝበለ ዘረከቡና ጽሑፍ ስለ ዝኾነ ማለት እዩ። ድሕሪዚ ዝመፀ ርእስቲ መጽሓፍ ቅዱስ ብኸመይ ይንበብ መጽሓፍ ቅዱስ ብኸመይ ይንበብ ዝብል እዩ። እቲ መጽሓፍ ቅዱስ ናይ እግዚአብሔር ቃል ምዃኑ ርኢና ኣለና። ዘለኣለማዊ ዘይሓልፍ ቃል ምዃኑ ርኢና ኣለና። ዝተፈለየ መጽሓፍ ምዃኑ ርኢና ኣለና። ስለዚ ብኸመይ ይንበብ፣ ቅድሚ ብኸመይ ይንበብ፣ ግን ንምንታይ ይንበብ ዝብል እውን ግን ትክፈ ፀኒሕና። ቃል እግዚአብሔር ስለዝኾነ ክንብል ፀኒሕና። ንዓና ህይወት ዘውበና ስለዝኾነና መጽሓፍ ቅዱስ ነንብብ ቁፅር ሓደ ማለት እዩ። ንዓና እንታይ ዘውበና ስለዝኾነ? ህይወት ዘውበና ስለዝኾነ። ባለባላ መጽሓፍ ቅዱስ ከንብብ ዝሓስብ ሰብ መጀመርታ ከዳልዎ ዘለዎ እንታይ እንተዳ ተባሂሉ ልቡ ከዳልሎ ኣብ መጀመርታ መተው ከም ዝበልና እዩ። ልቦ ዳልዩ ነቲ ግራት ዝተባሃለ ልቦ ኣላሳለሱ ደኪዑ መጽሓፍ ቅዱስ ንዓይ ክጠቕመኒ ኢሉ ኣሚኑ ከንብቦ ኣሎ። ንካልኦት ሰባት ኢሉ ከንብቦ ይብሉ መፅሓፍ ቅዱስ ንካልኦት ሰባት ክሓሚሉ ኢሉ ዘንብቦ እንተኮይኑ ሽግር ኣሎ ማለት እዩ። ስለዚ መጀመርታ መፅሓፍ ቅዱስ ብኸመይ ይንበብኒ ዝብል ርእስኻ ሙሉእ ብምሉእ ኣዳሊኻ እግዚኣብሔር ንዓይ ዝሳደሎ ዳብዳበ እዩ ኣነ ክርሉ ዝግባእኒ መንገዲ እዩ ብምባል ክተንብቦ ይግባእ ማለት እዩ። ቁፅር ሓደ መጀመርታ እዚ ማለት እዩ። እዚ እንተዳ ሓሲብካ ድማ እንታይ ክህልወካ ግድን እዩ ማለት እዩ። ፍርሓት እግዚኣብሔር ክህልወካ ናይ ግድን እዩ። ንዓይ ክጠቕመኒ እዩ ምግቢ ናይ ስጋን ናይ ነብስን ክኾነኒ ኢልካ ተንብቦ እንተ ኣለኻ እግዚኣብሔር ድማ ብዝግባእ ፍርሓት ጌርካ ስለ ዘለኻ ንዓይ ዝኾነኒ ምግቢ ሃበኒ ሲሳየነ ዘለለተነ ሃበነዮም ሎሚ ንዓና ዝኾነና ምግቢ ናይ ዕለት እንጀራና ሃበና ከምንብል ንዓይ ዝኾነኒ ምግቢ ካብዚ መፅሓፍ ቅዱስ ሃበኒ ኢልና ፀሊና ክነንብቦ ይግባአና ማለት እዩ። ስለዚ ሓደ እንታይ ንብላልና ማለት እዩ ድልዋት ኮይንና ንዓና ዝጥቕመና ካብኡ ክንረክብ ንኽእል ምዃንና ኣሚንና እንታ ንገብረ ኣለና ክነንብቦ ይግባእ ንብል ኣለውና ማለት እዩ። ካልኣይ ድማ ፍርሓት እግዚኣብሔር ናይ እግዚኣብሔር ቃል እዩ። እዚ ናይ እግዚኣብሔር ቃል ዝበሃል ድማ ሰማያትን ምድርን ዝፈጠረ እዚ ናይ እግዚኣብሔር ቃል ዝበሃል ንሰማይ ብዘይ ዓንዲ ንምድሪ ብዘይሰረት ዘቆመ እዚ ናይ እግዚኣብሔር ቃል ዝበሃል ንፅሕድዛት ሊባኖስ ከንቅፅ ዝኽእል እዚ ናይ እግዚኣብሔር ቃል ዝበሃል ብሓንሳብ መድሓኒት ክኸውን ዝኽእል ሕወ ኢሉ ክሓውስ ዝኽእል እዚ ናይ እግዚኣብሔር ቃል ዝበሃል ብሓንሳብ ንዓለም እንታይ ሕለፍ ኢሉ ክሕልፍ ዝኽእል እዚ ናይ እግዚኣብሔር ቃል ኢልና ንፅውዖ ዘለና ብመንገዲ ሓቂ ክመርሕ ዝኽእል እዩ። ስለዚ ንዚ ንምንባብ እንታይ ከድልየካ ኣሎ ማለት እዩ? ፍርሓት እግዚኣብሔር። ምክንያቱ መፅሓፍ ቅዱስ ጥበብ እዩ። መጀመርታ ጥበብ ድማ እንታይ ኢሉ ቅዱስ መፅሓፍ? ፍርሓት እግዚኣብሔር። መጀመርታ ጥበብ እንታይ እዩ? ፍርሓት እግዚኣብሔር እዩ። ቃል እግዚኣብሔር ኣብ ነንብበሉን ኣብ ንሰምዓሉን ግዜን ሰዓትን ፍርሓት እግዚኣብሔር ንእግዚኣብሔር ኣኽቢርና እንታ ክንገብረለና ማለት እዩ ክንሰምዕ ኣለና። ብቓለ ባል ሓደ ዳብዳበ ካብ ንጉስ እንተ መፅእካ ክብሪ ናይቲ ንጉስ ሓሊኻ ካተንብቦ እዚ ካብ እግዚኣብሔር ዝመፀና ዳብዳበ ክነንብቦ ከለና ድማ ንእግዚኣብሔር ኣኽቢርና ንእግዚኣብሔር እናምለኽና ብፍርሓቱ እናተንቀጥቀጥና ናንተ ክንገብር ዘለና ማለት እዩ ክነንብቦ ኣለና ማለት እዩ። እንተዘይ ኮይኑ ብፍርሓት እግዚኣብሔር ዘይነንብቦ እንተኮይና ግን ንፍርዲ ኮነና እውን ይኽእል እዩ። ብዙሓት መፅሓፍ ቅዱስ ዘንበቡ ሰባት ክሒዶም እዮም። እንታይ ስለዝኾኑ ተራ ተባሂሉ ብፍርሓት እግዚኣብሔር ኣየንበብዎን ስለዝኾኑ ማለት እዩ። ነዚ ድማ መዝሙር 111 ፍቕዲ 10 መጀመርታ ጥበብ እንታይ ይብል? ፍርሓት እግዚኣብሔር እዩ ዝብል ፅሑፍ ዘሎ ማለት እዩ። መጀመርታ ጥበብ እንታይ ይብል? ፍርሓት እግዚኣብሔር እዩ ዝብል ፅሑፍ ኣሎ ማለት እዩ። ስለዚ መጀመርታ እቲ ጥበብ ዝበሃል መፅሓፍ ቅዱስ ክንሕዘ እንተ ኮይና እንታይ ክህልወና ኣሎ ማለት እዩ? ፍርሓት እግዚኣብሔር ክህልወና ይግባ ማለት እዩ። ካልኣይ ኣብቲ ቀዳማ ኢልናዮ ዝነበርና ንፅህና ልቢ ዝብል እዩ። ንፅህና ልቢ ናይ እግዚኣብሔር መንፈስ ክርኢ ዝኽእል ልቢ ናይ እግዚኣብሔር ቃል ከንብብ ዝኽእል ልቢ ምክንያቱ ቅዱስ መፅሓፍ ብመንፈስ ቅዱስ ተገልፀ እዩ። ስለዚ ንስኻ ከዓ መንፈሳዊ ዝኾነ ልቢ ፍርሓት እግዚኣብሔር ዘለዎ ልቢ ክህልወካ ይግባእ ማለት እዩ። እንተዘይኮነ ግን ብቓል እግዚኣብሔር ክተንብቦኻ ተደሊኻ ንካልኦት ሰባት ክትርጉመለኻ ሰይጣን መፂኡ ክወስደ እዩ መንገዲ ክትከውንኻ መፅሓፍ ቅዱስ ክተንብብ ከለኻ ንፅህና ልቢ ክህልወካ ይግባእ ማለት እዩ። ሓደ ሰብ ካብ ቂምን ካብ ዝተፈላለዩ ክፍኣት ነገራትን ወፂኡ እንታይ ይገብር ኣሎ ማለት እዩ? መፅሓፍ ቅዱስ ከንብብ ክኽእል ኣለዎ ማለት እዩ። ኣብ ቀዳማይ ዮሃንስ ምዕራፍ 1 ፍቕዲ 5 እንተዳ ተመልኪትና
ቀዳማ ዮሐንስ ምዕራፍ 1 ፍቅዲ ሐሙሽ እንጥራ ተመልክና ሐምዝ ብል ኃይለ ቃል ንረክም ማለት እዩ። ቀዳማ ዮሐንስ ምዕራፍ 1 ፍቅዲ ሐሙሽ 4 እንጥራ ጀሚርና አነ ፈልጥ የዝብል ንተዛዛቱ ግና ዘይሕሉ ንስ ሐሳዊ እተሐቁን አው ይላን ይብልሞ እተንቃሉ ዝሕሉ ግና እታና አምላኽ ዘላተ ፍቅሪ ምልአት ትረክብ አብ አምላኽ ከም ዘሎና በዚህና እንፈልጥ እታ አብ አምላኽ እነብራለሁ ዝብል ከምቲ ክርስቶስ ዝነብሮ ዝነበረ ከነብር ይግባ ይብል ማለት እዩ። ስለዚ እቲ ንቃሉ ዝሕሉ ንቃሉ ክትሕሉ እንተዳ ኾንካ መጀመርታ ብንጹህ ልቢ ኣብ ልባኻ እንታ ትገብሮ ኣለካ ማለት እዩ፣ ክተምብሮ ኣለካ ብንጹህ ልቢ። ቅዱስ ዳዊት እውን ነዚ እዩ ትእዛዛትካ መታን ከይጠሕስስ ንቃልካ ኣብ ልበይ እንታይ ገበርኩ ዓቆርኩ ወይ ዝብል። ስለዚ ንነቃል እግዚኣብሔር ዝኸውን ልቢ ክህልወና ኣሎ ማለት እዩ። ወይ ድማ ኣብተን ኣርባዕተ ልብታት ዝብላ መጀመርታ መእተው ዝረኣናዮ ቀዳማይ ክፋል ትምህርቲ ሃይማኖት ኢልና ክንጅምር ከለና ኣርባዕተ ልብታት እስኻ ልብኻ መንገዲ ድዩ? ልብኻ እሾኽ ዘብቆለ ግራት ድዩ? ልብኻ ከውሒ ድዩ ወይስ ስሙሕ መሬት? ስለዚ ስሙሕ መሬት ጌርካ ኣዳሊኻ ቃል እግዚኣብሔር ክተንብብ ይግባ ማለት እዩ። ባለባላ ስሙሕ መሬት ጌርካ ኣዳሊኻ ቃል እግዚኣብሔር ክትቅበል ይግባ። ሳልሳይ ጸሎት ጸሎት ባለባላ መጽሐፍ ቅዱስ ክነንብብን ከለና ናይ እግዚአብሔር ቃል እዩ እንተዳ ኢልና ንዓነ ክርዳእና እንተኮይኑ ሓይሊ ክህበና ጉልበት ክህበና ኣእምሮና ክነቃቀሐልና ንእግዚአብሔር ምስጢሩ ክገልፀልና ናይቲ መፅሓፍ ትርጓሜ ብሙሉእ ኣብ ልቦናና ክሕድር ታ ክህድልና ማለት እዩ። ፀሎት የለና ማለት እዩ። ንኩሉ መንፈሳዊ ስራሕ ንምጅማር መፅሓፍ ቅዱስ ንምንባብ፣ ንምስባኽ፣ ንምዝመር ኩሉ ነገር ንምግባር እንታይ የድሊ ማለት እዩ? ፀሎት የድሊ ማለት እዩ። ምክንያቱ ጸሎት ማለት ትንፋስ ማለት እዩ፣ ናይ ነፍሲ ትንፋስ ማለት እዩ። ጸሎት ማለት እንታይ ማለት እዩ? ናይ ነፍሲ ትንፋስ ማለት እዩ። ስለዚ ጸሎት የለና ማለት እዩ። ኣብ ትንቢተ ዳንኤል ምዕራፍ 10 ፍቕዲ 12 እንትርኣ ተመልኪትና ነቲ ጠፊእዎ ዝነበረ ምስጢር ንክፈልጥ ዳንኤል እንታይ ገይሩ? መጀመርታ ጸልዩ ሽዑቲ መላኽ እግዚኣብሔር መፅኡ እቲ ምስጢር እንታይ ገይርዎ ማለት እዩ? ነጊርዎ። ስለዚ ሙሉእ ብሙሉእ ጸሎት ክህልወና ኣለዎ። ቃል እግዚአብሔር ክሳብ ዝኾነ ቅድሚ ምንባብናን ቅድሚ ኩሉ ነገር ምግባርናን እግዚአብሔር ኣምላኽ ነቲ ቃል ንዓና ኣብ ልቦናና ሕዲሩ ንዓና ዝርዳእና ቃል መታን ክገብሮ ክንፅሊ ይግባአና እዩ ማለት እዩ። ስለዚ ጸሎት የለየና። ራብዓይ ድማ ግዜ ምሃብ፣ ግዜ ምሃብ። ሕጂ እንታይ ዝበሃል ቋንቋ እንግሊሽ እናተምሃርና ከለና ኣብዚ ምድሪ ሓበሻ እንታይ ኢና ንብል? ፍሪ ታይም ዝበሃል ወይ ድማ ናፃ ግዜኻ ወይ ድማ ተረፍ ግዜኻ ሰበይ ትሕልፎ እንተዳ ተባሂልና እንታይ ኢና ንብል? ኣም ሪድ ቡክ ናነ ባይብል ንብል ማለት እዩ። መፅሓፍ ቅዱስ የንብብ። ኣብ ተረፍ ግዜ እንታይ ይገብር? መፅሓፍ ቅዱስ የንብብ ንብል ማለት እዩ። ኣብ ተረፍ ግዜ ኢና ንብል። ሕጂ መፅሓፍ ቅዱስ መዘናግዒ ይኮነን። ብካል ኣባላ ምስ በዓል መና ንሰርዖ ካልእ ኸ እንተዳ ተባሂልካ ዋቺንግ ቲቪ ወይ ድማ ክዕሶ እግሪ ይርኢ ኣብ ዝብለ ተሓስባ ምስዚኦም ፀንቢርካ ካ ትዛረበሉ ማለት እዩ። እዚ ግን ጉባኤ ኣይኮነ። እንታይ ዳ ግዜ ክትቦ ኣለካ። ግዜ እንታይ ዝበለ ቅዱስ ጳውሎስ ንኩሉ ግዜኹም ኣብ ረብሓና ባዓልኩም ከም ልበመዳ እምበር ከመይ ዓያሽ ኸይትኾኑ ብዛዕባ ግዜ ካል ግዜ ንምሃረሉ ግዜ ይህሉ ፍቓድ ይኹን እግዚኣብሔር። ግን እቲ ግዜና ኣብ ልቦና ክነሕልፎ ከለና እዩ ማለት እዩ። ኣብ ልቦና ክነልፎ ከለና። ስለዚ ልቦና ማለት ድማ መፅሓፍ ቅዱስ ምንባብ ሓደ ልቦና ስለ ዝኾነ ሙሉእ ሙሉእ ግዜ ክንህቦ ይግባና ማለት እዩ። ነዚ ድማ መዝሙር ዳዊት ምዕራፍ 1 ፍቕዲ 1 እንታይ ኢልና ነርና? ብፁዕ ዝበሃል ሰብ ንሕጉ ለይትን መዓልትን ዘስተንትኖ ንሱ ድማ ከምታ ኣብ ከንከፍ ቀላይ ዝተተኽለት ገረብ ሓጋይን ክረምትን ድማ እንታይ ፍረ ትህብ ኢሉ ማለት እዩ። ስለዚ መፅሓፍ ቅዱስ ክነንብብ ከለና ሙሉእ ግዜና ሂብና ክነንብብ ይግባ ማለት እዩ። ጸሎት ጌርና ንጅምረሉ ግዜ ክህልወና ይግባ። ስለዚ መፅሓፍ ቅዱስ ምንባብ ግዜ የድልዎ ማለት እዩ። ማቴዎስ 4:4 እውን ከምቲ ንምግቢ ግዜ ንህቦ ማለት እዩ። ምግቢ ናይ ስጋ ቁርሲ ንብል፣ ምሳሕ ድራር ንብል። መፅሓፍ ቅዱስ ድማ ምግቢ ናይ ነብሲ እዩ። ሰብ እንጀራ ጥራይ ኣይነብርን ተባሂሉ፣ ሰብ እንጀራ ጥራይ ኣይነብርን። እንታይ ዳ ካብ ኣፍ ኣምላኽ ብዝወፅእ ቃል ንናይ ስጋ ንስጋና እንታይ የድሊ እዩ?
እንጀራ አይደለም ይተከል ሰማይ ስለዚህ ነብስና ድመቃለ እግዚአብሔር ይደልልና ንትመጻፍ ቅዱስ ከነን በኋላና ግዚአብሔር ይብና ከምትነ ምግብና ይስጋር ማለት ግዚአብሔር ማልትን በሎ ንትመጻፍ ቅዱስ ድማ ግዚአብሔር ፉሊ ግዚአብሔር መጻፍ ቅዱስ ነንብበሉ ግዚአታት ተልወና ይግባ ነዚ ከምዚ ጌሮም ዘሐለፉ ቅዱሳን አቦታት ይምባል ቅዱስ ዳዊት አይዝበሉ ቃልካ ከመዓር ይጥዕም አረኻ መዓር ወላላ ጥዕም ይዝበሉ ማለት ግዚያም ይቦም ለይትን ማዓልትን አስተንቲኖም ነቃሉ ንሕጉ አስተንቲኖም ስለዝኸዱ መቐረቱ ድማ ከም መዓር ንላዕሊ ዝጣዕምን ዝበለፀን ኮይኑ ፀኒሕዎም ማለት እዩ ካብ ወርቂ ሕረ ኣረ ካብ ዝበለፀ ወርቂ እንታይ ዝገብር እዩ ማለት እዩ ዝሕረ እዩ እናበሉ ክዛረቡ ዝኽኣሉ ቅዱሳን ኣቦታትና ማለት እዩ ስለዚ ንቓል እግዚኣብሔር ክነንብቦ ከለና ግዜ ክንህቦ ይግባእ ማለት እዩ ሓምሻይን ናይ መወዳእታን መምሃራ ምሕታት እዩ መፅሓፍ ቅዱስ ስኢልካ ኣብ ፅርግያ ተገሊፅለይ እናበልካ ዝኽየድ ነገር የለን ብፍፁም ኣብ መፅሓፍ ቅዱስ እንታይ ዳ ከምቲ ቦታት ናዋርያት ኣብ ቦታት ናዋርያት መንፈስ ቅዱስ ጥራሕ ኣይኮነን ገሊፅሎም ኣብ ትሕቲ ኢየሱስ ክርስቶስ ኮይኖም ሰለስተ ዓመት ተማሂሮም እዮም ናይ ሎሚ ፕሮቴስታንት ድማ ተገሊፅልና መንፈስ ቅዱስ ንሃዋርያት ከም ዝገለፀሎም ገሊፅልና እዮም ዝብሉ ሃዋርያት ግን መጀመርታ ሰለስተ ዓመት ኣብ ትሕቲ ጎይታም ኮይኖም ተማሂሮም ሰለስተ ዓመት ጥራሕ ዘይኮነ እውን ድሕሪ ሞቱ ኣብ ትንሳኤ ግዜ ንርብዓ መዓልቲ ጎይታ እናመፀ እንታይ ገብሮም ነይሩ ኢሉ ግብረ ሃዋርያት ምዕራፍ ሓደ ይምህሮም ነበረ ኢሉ ማለት እዩ ስለዚ ተማሂሮም ነቲ ዝተምሃርዎ ንክሕዘዎ ድማ እንታይ ተገሊፅ እንታይ መፅዎም መንፈስ ቅዱስ ሓዲርዎም እዩ ዝብል ስለዚ መምሃራን ምሕታት ዝበሃል ነገር መምሃራን ምሕታት መምህር ዘይሓትት ሰብ መፅሓፍ ቅዱስ ይፈልጥ የኢሉ ክዛረብ እንተ ኮይኑ ጥቕስ ጥራሕ ይክጠቅስ ወይ ድማ ቀጥቂጡ ከም ዘፅንዖ ከም ሓደ ሳይነሳዊ ብዝተረድኦ እዩ እንታይ ክገብረካ ማለት እዩ ክበካ ማለት እዩ መምህር ዝሓትት ሰብ ግን ብዝተረድኦ ዘይኮነ ዝተረድኦ ንኣብነት ናይቲ ኢትዮጵያዊ ጀንጀረባ ዝበሃልስ ዝተረድኦ ነገር ሰለስተ ነገር ዝተረድኦ ነገር ነይሩ እሱ ከዓ እዚ ነቢስ ብዛዕቡ ድ ይዛረብ ዘሎ ሕጂ ብዛዕቡ ከም ዝዛረብ ዘሎ ሓሲቡሎ ማለት እዩ ሓደ ወይስ ብዛዕባ ካለ ብዛዕቡ ድ ብዛዕባ ካለ ክልተ ነገራት ኣብ ሓሳቡ ሰብ ሕጂ ካብተን ክልተ ነገራት ወይተን ክልተ ነገራት ክህበካ ይኽእል እዩ ናይ እግዚኣብሔር መንፈስ ቅዱስ ግን ተሓቂ ዝበሃል መንገዲ እዩ ክህበካ ዝኽእል ማለት እዩ ክልተ ነገራት ተሓስብ ተሊካ ግምት እምበር ርግፀኛ ኮንካ ብካል ኣበሃላ ስለዚ መምሃራን ምሕታት ንምንታይ የድለየ እንተዳ ተባሂሉ ንኩሉ እቲ ፅሑፋት ኣተዓሪቆም ትርጓሚ እንታይ ምዃኑ ከረድኡካ ስለ ዘለዎም ማለት እዩ ነዚ ድማ ፅሑፍ ሕጊ ሞት የምፅእ መንፈስ ግና ሂወት ይህብ ይብል ቅዱስ ጴጥሮስ ማለት እዩ ኣብ ካልኣይ ጴጥሮስ መራፍ ሓደ ፍቅዲ 20 እንተዳ ተመልኪትና ፅሑፍ ሕጊ ሞት የምፅእ መንፈስ ግና ሂወት ይህብ ትርጉም ማለት እዩ እቲ ፅሑፍ ቃል ብቓል እንተዳ ወሲድካዮ ክጋራጨወካ ይኽእል እዩ ብዙሕ ነገራት ማለት እዩ ትርጉም ኣብ መምሃራን ከድካ እንተዳ ተማሂርካዮ ግን ክጋራጨወካ ዝኽእል መፅሓፍ ቅዱስ የለን ብፍፁም ነዚ እዩ ኣብ ግብረ ሃዋርያት ክንብሎ ፀናሕና ትጃንጀረባ ኣብ ምዕራፍ 8 ፍቕዲ 30 ጀሚርና ትንቢተ ኢሳይያስ የንብብ ነይሩ ግን ይርዶ ኣይነበረን የንብቦ ነይሩ እምበር ይርዶ ኣይነበረን ሕጂ ብዙሓት ሰባት እንታይ ክብሎ ክትሰምዑኹም መሲልኩም መፅሓፍ ቅዱስ ካብ ወሪ ዘፍጥረት ክሳብ ራእይ ዮሃንስ ወድዮ እየ ክብሉ ክሰምዑ ትኽእል ኹም ኣንቢቦሞ እዩ ዝበሃል ዘ ተረድዮሞ ዘይኮነ ስታን ገይሮሞ ኣንቢቦሞ ክኾኑ ይኽእሉ ንምንባብ ድማ ዓመት ሙሉእ እንተዳ ንመፅሓፍ ቅዱስ ተተንብብ ኮፍ ኢልካ ክትውድኦ ትኽእላ ከንቢብካ ምስ ምስጢሩኸ ትዘንጀረባ ሕጂ እንታይ ዝገብር ነይሩ ትንቢተ ኢሳይያስ ይንብብ ነይሩ ሸው ፊልጶስ ምስ መፆ ኣብታ ሰረገላ ምስ ተሳፈረ እንታይ ዝብል እንሆ ዝተንብቦስ ትፈልጦ ደለካ ይብሎ ዝምህረኒ ዘይብለይስ በሉ ዝምህረኒ ዘይብለይስ ከመይ ገይረ ክርድኦ ዝምህረኒ ዘይብለይስ ከመይ ገይረ ክርድኦ ይብሎ ሸው ፊልጶስ ድማ ኩሉ ብዛዕባ ኢየሱስ ክርስቶስ ምዃኑ ካብታ ጥቕስ ጀሚሩ ኣስተምሃሮ ሞ ትጃንጀረባ ድማ ኣሚኑ ተጠሚቑ ከም ዝተመለሰና ንርኢ ግብረ ሃዋርያት መራፍ 8 ኸይዱ ማለት እዩ ስለዚ መምሃራን ምሕታት የድልዩ መምሃራን ምሕታት መምህር ዘይሓትት ሰብ እንተኮይኑ ግን መፅሓፍ ቅዱስ የፅንዕ ኣለኹ ኢሉ ከይሓስብ ናብ ዘይኸውን ግም ከኣቲ ምዃኑ ፍሉጥ ነገር እዩ ማለት እዩ መምሃራን ሓቲትካ ትርጉም ናይ መፅሓፍ ቅዱስ ክትመሃር ይግባእ ማለት እዩ ስለዚ እዞም ሓሙሽተ ነገራት እዚኦም ክነማልእ ይግባእ ማለት እዩ ኣከፋፍላ መፅሓፍ ቅዱስ ዝብል ኣብዚ መፅ ክንሪኦና ከም ፍቓድ እግዚኣብሔር ንሎም መዓልቲ ኣብዚ ከኣክለና እዩ ሕቶ ርእቶ እንተደኣ ኣለኩም ክትሓት ትኽእልኹም ብዓብዪ ድማ ናይ ቻነል ተኸታተልቲ ንምዃን ኩሉ ግዜ ሳብስክራይብ እናገበርኩም ንክትከዱ ለበዋናይ እዩ ማለት እዩ ሳብስክራይብ እናገበርኩም ናብ ዓለም ሙሉእ ንክባፃሕ ድማ ሸር እናገበርኩም ናይቲ ወንጌል ናይ ስብከት ወንጌል ተኻፈልቲ ክትኮኑ ብስም እግዚኣብሔር ሓደራ እናበልና ወስብሐት ለእግዚኣብሔር ልዑል ወለወላዲቱ ድንግል ወለመስቀሉ ክቡር ኣሜን።